عز سلامتنا تقبل فنونا تكتتلو خبرات عزمتنا لو ما حمس أستخدت يكاتي تلتشعن إسان شدشن تدالو وحدش زيناتات حزلكم قريبا له كتكتتلو بخبر عدم فلمعك أنت وتاتو ሚኒስትር ጉዳያት ወፃኢ ሳዑዲ ዓረብ ናብ ኢትዮጵያ ዑደት አካሂዱ። ኢትዮጵያ ፖለቲከኛ ተኣሲሩ። ምክትል ቀዳማይ ሚኒስትር ይፍቅር። ውድብ ብሔራዊ ምንቅስቃስ አምሓራ መግለፂ አውፅኡ። ትራምፕ ሕጂ እውን ንኢራን የፈራርሕ። ኢራናውያን ንመበል 47 ዓመት ዝኽሪ ሰውራ ዘኪሮም። እዝን ካልእን ብዝርዝር ሒዘልኩም ቀሪበ ኣለኹ ክትከታተሉኒ ብክብሪ ዕድም። ሚኒስትር ጉዳያት ወፃኢ ሳዑዲ ዓረብ ልዑል ፈይሳል ቢን ፋርሃን አልስዑድ ትማል ረቡዕ ንወጋዕ ዑደት ስራሕ ንምክያድ ናብ አዲስ አበባ ከም ዝኣተወ ሚኒስትር ጉዳያት ወፃኢ ሳዑዲ ዓረብ ኣረጋጊፁ። ቀዳማይ ሚኒስትር ኢትዮጵያ አብ አሕመድ ኣብ ፌስቡክ ገጾ ኣብ ዘርግሖ ሓበሬታ ሎሚ ድማ ሚኒስትር ጉዳያት ወፃኢ ሳዑዲ ዓረብ ልዑል ፈይሳል ቢን ፋርሃን አልስዑድ ተቐቢለ ኣብ ክልቲኣውን ብዙሕነታውን ጉዳያት ፍረ ዘለዎ ዘተ ኣካይድና ኢሉ። ዘካየድናዮም ዘተ ኣብ ወሰንቲ መርያት ንነዊሕ እዋን ዝፀንሐ ርክብ ክልቲአን ሃገራትን ኣብ ምስፍሕፋሕ ኣብ ሓበራዊ ረብሓ ዘለዎ ዞባውን ኣገራውን ጉዳያት ምትሕባርና ኣብ ምሕያር ዘተኮረ እዩ ነይሩ ክብል ገሊፁ። ዝኾነ ብዙሓት ተንተንቲ ፖለቲካ ይገልፅዎ ከም ዘለዉ ዑደት ሚኒስትር ጉዳያት ወፃኢ ሳዑዲ ዓረብ ልዑል ፈይሳል ቢን ሃርፋን ብዛዕባ ሱዳንን ኣብቲ ዞባ ዘሎ ወጥርን ዘድሃበ ዘተኮረ ክኸውን ከም ዝኽእል ይግምቱ። ብፍላይ ድማ ኢትዮጵያ ንሓይልታት ቁልጡፍ ደገፍ ብምውክልና ኢማራት ከም እትድገፍ ሕቡእ ማዕስከራት ከፊታ ከም ዘለና ሮይተርስ ኣብ ክልተ መዓልታት ምግላፁ ካልእ ዛዕባ ኮይኑ ይጥቀስ ኣሎ። ኣብ ዘቐረባ መዓልታት ፕሬዚደንት ቱርኪ ረሲፕ ጣይብ ኤርዶጋን ናብ ኢትዮጵያ ዑደት ከካይድ ከም ዝኾነ ገለገለ ፖለቲከኛታት ይገልጹ ኣለዉ። ምክትል ቀዳማይ ሚኒስትር ተመስገን ጥሩነህ ብምኽንያት መበል 70 ሓፈሻዊ ምርጫ ኣብ ሰላስል መድረኽ ዕላውነት ምልክት ተወዳደርቲ ሰልፍታት ተረኺቡ። ኣብ ዝሃቦ መግለፂ ዋላ እኳ ጸላእትና ናብ መጻወድያ ከእትውና ሓዲግ ይብሉ እንተለዉ ንሕና ግን ሽርሒታቶም ክንበጣጥሶ ኢና ክብል ተሰሚዑ። ንሰልፊ ብልጽግና ምድማፅ ማለት ዝሓሸ መጻን ዓወትን ተስፋን ምድማፅ ማለት እዩ ዝበለ ኣቶ ተመስገን 70 ሓፈሻዊ ምርጫ ኢትዮጵያ ነቲ ሃገር መን መርሓ ጥራይ ዘይኮነስ ናበይ ከም እተምርሕ እውን ዝውስን እዩ ኢሉ። ኣቶ ተመስገን ዋላ እኳ ብድሆታት እንተሃለዉ ብዕብየታትን ብልጽግናን ኣፍሪካን ዓለምን ኣብነት እትኾን ኢትዮጵያ ኢና ንሃንፅ ዘለና ኢሉ። ዓቕምታትና ድማ ልዕልቶም ዘጋጥሙና ዘሎ ፈተናታት እዮም ክብል እውን ወሲኹ ገሊፁ። ብኣጠቃሊ ድማ ኢትዮጵያ ንመከራ ኩናት ድኽነትን ድሕረትን ተፃዊሩ ዝኸይድ ፃዕራም ህዝቢ ዘለዎ ሃገር ምዃና ጠቂሱ። ተመስገን ጥሩነህ ኣብ ዘመነ ኢህወደግ በዓል ስልጣን ኮይኑ ኣብቲ ሽዑ እዋን ዝነበረ ቋንቋ ፕሮፓጋንዳ ልምዓትን ኣብዮታዊ ዴሞክራሲ እቲ እንኮ መሰጋገሪ እዩ ዝብሉን ሓደ ምንባሩ ገለ ፖለቲከኛት ዝህቦ ሓበሬታ የመልክት። ኣብዚ ሕጂ እዋን ድማ ኣቶ ተመስገን ሓደ ካብቶም የማናይ ኢድ ዶክተር አብ አሕመድ ምዃኑ ካብቶም ዝተፈላለዩ ገበናት ዝጠልቀዩ ሰበስልጣን ኢትዮጵያ ምዃኑ ብተቃወምቲ ሓይልታት እቲ ሃገር ዝኽሰስ ዘሎ እዩ። ኢትዮጵያ ፖለቲከኛ መራሒ ተቃዋሚ ውድብን የሺዋስ አሰፋ ብሰሉስ 10 ለካቲት 2026 ኣብ ቀይዲ ከም ዝኣተወ ውድብ ህዝባዊ ሰውራ ኢትዮጵያ ኣፍሊጡ። ንኣባላት ስድሩ ክሳብ ሕጂ ብዛዕባ እቲ ዝተኣሰሩሉ ምክንያት ብግልፂ ከም ዘይተነገሮም እቲ ውድብ ወሲኹ ገሊፁ። እቲ ውድብ ትማል ረቡዕ ኣብ ዘውፅኦ መግለፂ ንማእሰርቲ የሺዋስ ኣካል ናይቲ መንግስቲ ኢትዮጵያ ኣብ ልዕሊ ሰላማዊ ፖለቲካዊ ምንቅስቃስ ዝተወፈሩ ዜጋታት ዝገብሩ ዘሎ ቀጻሊ ዓፈና እዩ ክብል ገሊፅዎ። እዚ ከምዚ ዓይነት ተግባር ድማ ኣብ ተኣማምነት ናይቲ ዝመፅእ ምርጫ ጥርጣረ ከም ዘስዕም ሞጊቱ። ተወሳኺ ድማ ንየሺዋስ አሰፋ ሓዊሱ ተኣሲሮም ዘለዉ ጋዜጠኛታት፣ ፖለቲከኛታት፣ ተጠባቕቲ ሰብኣዊ መሰላትን ተጠባቕቲ ሕብረተሰብን ከምኡውን ብሰንኪ ሞይኦም መንነቶምን ወይ ድማ ፖለቲካዊ ኣረኣዮም ዝተኣሰሩ ንጹሃት ዜጋታት ብቁልጡፍ ብዘይ ቅድመ ኩነትን ክፍትሑ ፀዊዑ። ኣብ ቦንበር ሰልፊ ዜጋታት ኢትዮጵያ ንማሕበራዊ ፍትሒ ኢዜማ ዝነበረ የሺዋስ ቅድሚ ሕጂ ብ31 ግንቦት 2024 ተቃውሞ ኣልዒልካ ብዝብል ጥርጣረ ተኣሲሩ ዝነበረ ኮይኑ ድሕሪ ንሓደ ሰሙን ማእሰርቲ ግን ብ8 ሰነ 2024 ከም ተፈትሐ ይዝከር። ስልጣን ኢትዮጵያ ብዛዕባ እዚ ዳሕረዋይ ማእሰርቲ ዛጊት ብግልፂ መልሲ ኣይህቡን ኣለዉ። ውድብ ብሔራዊ ምንቅስቃስ ኣምሓራ ኣብን ኣብ ዝቐረበ እዋን ሓይልታት ምክልኻል ኢትዮጵያ ካብ ገለ ከባቢታት ትኽልል ምንቅስቃሱ ሰብኣዊ ቅልውላው ፀጥታዊ ሃዋፍን ፈጢሩ ከም ዘሎ ገሊፁ። እታት ፀጥታ ክልል ኣምሓራ ብተዛማዲ ርጉእ ኮይኑ እዩ ፀኒሑ ዝበለት ውድብ ኣብ ቀረባ እዋን ዝግበሩ ዘሎ ወታደራዊ ምንቅስቃስ ስዒቡ ግን ኣብቲ ክልል ስግኣት ፈጢሩ ከም ዘሎ ኣፍሊጡ። እቲ ውድብ ትማል ንግሆ ኣብ ዘውፅኦ መግለፂ ፈጻሚ ስራሕ ኣብዚ እዋን እዚ ኩነታት ኣመልኪቱ ከም ዝዘተየ ብምግላፅ ኣብ ክልል ኣምሓራ ዝካየድ ዘሎ ንጥፈታት ብካልኦት ሓይልታት ይጭወሎ
ብምባል ፖለቲካዊ ፍታሕ ክወሃቦ ፀዊዑ። ኣበን ኣብ መግለፂኡ ብመሰረት ህልው ኩነታት ሕፅረት እኹል ሓይሊ ፀጥታን ኣኽበርቲ ሕግን ንህዝቢ እቲ ክልል ልዑል ዋጋ የኽፍሉ ከም ዘሎ ኣፍሊጡ እንተኾነ እቲ መግለፂ ምንቅስቓስ ሰራዊት ምክልኻል መዓስን ኣበይን ከም ዝኾነ ዝርዝር ሓበሬታ ኣያስፈረን። ከምኡውን ኣበን ኣብቲ ክልል ዝንቀሳቐሱ ዝበሎም ዕጡቃት ሓይልታት ንህዝቢ እቲ ክልል ከምኡውን መንግስታት ኣምሓራን ፌደራልን ፀውዒት ኣቕሪቡ ኣብቲ ክልል ዝንቀሳቐሱ ዘሎ ኣብ ቀረባ እዋን ከም ዝተዋሃዱ ዝገለጹ ዕጡቃት ፋኖ ኮይኖም እቲ መግለፂ ስም እቶም ዕጡቃት ከይጠቐሰ ገለ ክስታት ኣቕሪቡሎ። ውድብ ኣብ ክልል ዝካየድ ዘሎ ዕጥቃዊ ምንቅስቓስ ንቃልሲ ህዝቢ ኣምሓራ ዘይማእከሎ ጉዳያቱ ካብ ስርዓታዊ ቅርፂ ዘውፅእ እዩ ክብል ከሲሱ። ተወሳኺ ኣብ መግለፂኡ ፖለቲካ ጎንፅን ኩናትን ንመሰረታዊ ሕቶታት ህዝቢ ክልል ኣምሓራ ምላሽ ከም ዘየምፅእ ገሊጹሎ። ኣብቲ ክልል ዝንቀሳቐሱ ሓይልታት ኣብ ዘስምዖ መልእኽቲ ብስም ህዝቢ ኣምሓራ ዝካየድ ዘሎ ኣዕናዊ ንጥፈታት ብኢድ ክዳዓት እናተመዝዐ ይኸይድ ኣሎ ክብል ገሊጹ። ህዝብና ነቲ ህዝባዊ ቅልውላው ንምብዳህ ዝገብሩ ዘሎ ቃልሲ ኣሓይሉ ክቕፅል ንደሊ ኢሉ መንግስታዊ ፌደራል ክልል ኣምሓራን ሕጋውን ፖለቲካውን ሓላፍነቶም ክዋፅኡ ኣቐዲሙ ዘቕረቦ ፃውዒት ደጊሙ ገሊጹ። ኢራናውያን ንመበል 47 ዓመት ዝኽሪ ሰውላ ኣስላም ኣብ መላእ ሃገር ብሰልፍታት ዘኪሮም። ትማሊ ልዕሊ 200 ናይ ወፃኢ ጋዜጠኛታት ዝነበሮ ሸፈነ ሕልፈኛታት ስእሊ ላዕለዋይ መራሒ ዓሊ ካሚናን መሳቲ እስላማዊ ሪፐብሊክ ኣያቶላ ሩሃንን ምስ ባንዴራታት ኢራንን ፍልስጤምን ሒዞም ኣብ ጎደናታት ወፂኦም ብዙሓት ተኣከብቲ ሞት ንኣሜሪካ ከምኡ ሞት ንእስራኤል ኢሎም ኣብ ዝኽሪ ምንዳድ ምርጋፅን ባንዴራታት ክልቲአን ሃገራት ሓዊሱ ፀረ ኣሜሪካን ፀረ እስራኤልን ዝገልጽ ምስልታት ጎልሑ ይረአ ነይሩ። እቶም ሰልፍታት ንመንግስቲ ህዝባዊ ደገፍ ንምግላጽ ዝተዳለዉ እኳ እንትኾኑ እቶም ደገፍ ግን ብሙሉእ ድምፂ ዳርጋ ኣይኮነን። ሓያሎ ዝወደቐ ሰብ ኣልቦ ነፈርቲ እስራኤል ካብቲ ትማሊ ረቡዕ ኣብ እዋን ፅምብል በዓል ዝኽሪ ኢራን ንእስላማዊ ሰውራ ኣብ ምርኢት ዘቕርቦ ወታደራዊ ሃርድዌር ከም ዝነበረ ኣብ ኢራን ዝርከብ መንግስታዊ ማዕከናት ዜና ሓቢረን። ኣብ ሰነ 2025 ኣብ ዝተኻየደ ናይ 12 መዓልታት ኩናት ብኢራን ዝወደቐ ብርክት ዝበላ ሰብ ኣልቦ ነፈርቲ እስራኤል ኣብ ኣደባባይ ኣዛዲ ሓርነት ቴህራን ንምርኢት ቀሪበን ኣለዋ ይብል ምስ መንግስቲ ዝሰርሕ ታስኒም ኒውስ። ብተወሳኺ ብርክት ዝበሉ ናይ ኢራን ክሩዝን ባላስቲክ ሚሳይላትን ንምርኢት ቀሪቦም ነይሮም። ምክትል ፕሬዚደንት ኣሜሪካ ጄዲ ባንስ ኣሜሪካ ንሰዓት ኢራን ንምውዳቕ ዘይኮነስ ኒውክሌራዊ ኣፅዋር ንኸይትረክብ ንምርጋፅ መደብ ከም ዘለዋ ይሕብር። እንተደልዩ እዚ ናይ ህዝቢ ኢራን ምርጫ እዩ ክብል መሊሱ። ኣብዚ እዋን ኣተኲርናሉ ዘለና ነገር እንተሃልዩ ኢራን ኒውክሌራዊ ኣፅዋር ክህልዋ ከም ዘይክእል እዩ ክብል ይምልስ። ፕሬዚደንት ሕቡራት መንግስታት ኣሜሪካ ዶናልድ ትራምፕ ኢራን ብህፁፅ ምስ ኣሜሪካ ኣብ ስምምዕ እንተዘይበፂሓ ኣዝዩ ከቢድ ስጉምቲ ከም ዘጋጥማ ደጊሙ ኣጠንቂቑ ኣሎ። ዝቕፅል ዙር ድርድር መዓስን ኣበይን ከም ዝካየድ ዛጊድ እኳ እንተዘይተገልፀ እንተኾነ ግን ትራምፕ ንዲፕሎማስያዊ ፍታሕ ክረክብ ተስፋ ከም ዘለዎ ብምግላጽ ኢራን ኣብ ስምምዕ ንኽትበፅሕ ኣዝዩ ዓብ ድሌት ዘለዋ ክብል እውን ገሊጹ ኣሎ። እቲ ፕሬዚደንት ንመደበር ቴሌቭዥን ቻነል 12 እስራኤልን ናይ ኣሜሪካን መርበብ ሓበሬታ ኣክሲዮን ኣብ ዝሃቦ መግለፂ ተወሳኺ ሓድሽ መራኸብ ፅዕነት ነፈርትን ናብ ማእከላይ ምብራቕ ንምልኣኽ ይሓስብ ከም ዘለውን ገሊጹ ኣሎ። ሰበስልጣን ኣሜሪካ ንሮይተርስ ኣብ ዝሃቦ ሓበሬታ ድማ ጆርጅ ዋሽንግተን ዝዓይነታ መርከብ ፅዕነት ነፈርቲ ኣብ ኤስያ ከም ዘላን ጆርጅ ቡሽ ድማ ካብ ምብራቓዊ ገማግም ኣሜሪካ ወፂኣ ከም ዘላ እንተኾነ ግን ናብ ማእከላይ ምብራቕ ኣፍሪቃ ንኽትበፅሕ እንተወሓደ ሓደ ሰሙን ከም ዝወስደላ እዮም ሓቢሮም ዘለዉ። ኣብዚ ብተወሳኺ ሚኒስትሪ ምክልኻል ኣሜሪካ ነታ ቅድሚያ ኣብ ልዕሊ ቬንዙዌላ ዝተፈፀመ መጥቃዕቲ ካሪቢያን ዝተለኣኸት መርከብ ውግእ ጀራድፎርድ እውን ናብቲ ከባቢ ማእከላይ ምብራቕ ክሰዳ ከም ዝኽእል እውን ፀብፀባት ዝሕብሩ ዘለዉ። ባይቶ ዚምባብዌ ዘመነ ስልጣን እቲ ፕሬዚደንት ዘናውሕ ኣፈጻጽማ ምርጫ ዘቕይርን ረቂቕ እማመ ብምምሕያሽ ቅዋምን ከም ዘጥለቐ ተሰሚዑ። እዚ ዝተመሓየሸ እማመ ኣብ ግብሪ እንተውዒሉ ፕሬዚደንት ኤመርሰን ክሳብ 2030 ኣብ ስልጣን ክጸንሕ መንገዲ ዝኸፍት ክኸውን እዩ። ፕሬዚደንት ካብ ናብን ህዝቢ ዝርከብ ድምፂ ብኣባላት እቲ ባይቶ ክምረፅ ዝገብር ሕጂ እውን ዘሎን ገደብ ጻንሒት ስልጣን እቲ ፕሬዚደንት ብምምሕያሽ ክናዋሕ ዝገብር እዩ። ገዛእ ውድብ እቲ ሃገር እቲ እማመ መማሓየሽ ረቂቕ ፖለቲካዊ ምርግጋእን ንምሕያልን ቀጻልነት መንግስታዊ ስራሕውትን ንምርግጋፅን ዝዓለመ እዩ ክብል ርእይቶኦም ይገልጹ። ነቐፍትን ተቃወምትን ብወገኖም እቲ መስርሕ ለውጢ ንስርዓት ዲሞክራሲ ዘዳኸምን ህዝቢ ብቐጥታ ናብ ናይ ምምራጥ መሰሉ ዝደፍእን ስልጣን ናብ ሓደ ኣንፈት ዝወግን እዩ ብምባል እናተቃወሙ ይርከቡ። እቲ ረቂቕ ናብ ባይቶ ቀሪቡ ዘተ ዝተገበረሉ ኮይኑ ዝለዓለ ናይ መቃወም ለውጢ ተገይሩ እንተተወሲዱ ግን ናብ ውሳነ ህዝቢ ዘመርሕ ጉዳይ ክኸውን ከም ዝኽእል የመላኽት።
ፕሬዚደንት ኮሎምቢያ ጉስቶ ፔትሮ ብሰሉስ ሓደ ሰብ ክቀትሎ ከም ዝፈተነ ገሊጹ ንሱ ካብቲ መጥቃዕቲ ንስክላ ከም ዘምለጠን ኣብ ድሓን ኩነታት ከም ዘሎን ገሊጹ ፕሬዚደንት ፔትሮ ንኣዋርሕ ዝኣክል ምድላዋት ብምግባር ኣሰጋገርቲ ኣፀፋርስ እቲ ሃገር ክቀትልዎ መደብ ከም ዝነበሮም የጠንቅቕ ነይሩ እዩ። ፖሊስ ኮሎምቢያ ነቲ ፈተነ ቅትለት ይምርምሮ ከም ዘለውን ገሊጹ ኣሎ። ፕሬዚደንት ጉስቶ ፔትሮ ኣብ ዝሓለፈ ኣዋርሕ ምስ ዶናልድ ትራምፕ ኣብ ናይ ቃላት ውግእ ኣትዩ ከም ዝነበረ ይዝከር። ኣብ ሽወደን ዝመደበሩ ኣፍራይ መስተታት ኦትሊ ላዕለዋይ ቤት ፍርዲ ዓባይ ብሪጣንያ ድሕሪ ዝሃቦ ውሳነ ፀባ ዝብል ቃል ኣብ ተኽሊ ዝተመርኮሰ ፍርያቱ ንዕዳጋ ከይጥቀም ተኣጊዱ። እቲ ኣፍራይ ኣልት ፀባ ኦትሊ ምስ ጽላት ፀባ ዝተኣሳሰሩ ሓረጋት ምልክታት ንግዲ ድሕሪ ምግባሩ ምስ ማሕበራዊ ንግዲ ዳይሪ ኬይ ንነዊሕ እዋን ኣብ ሕጋዊ ክተፀንሕዮ ትማል ረቡዕ ላዕለዋይ ቤት ፍርዲ ብምሉእ ድምፂ ደጊም ድሕሪ ፀባ ወለዶ ዝብል ጭሩሖ ምልክት ንግዲ ወይ ክትጥቀመሉ ከም ዘይክእል ወሲኑ ኣብ ተኽሊ ዝተመርኮሰ ኣማራፂ ፀባ ተባሂሉ ክፅዋዕን ከምኡውን ናብ ዕዳጋታት ክቐርብ ይኽእል ድዩ ኣይክእልን ሓንሳብን ሓዋርን ክውሰን ኣብቲ ሃገር ዝለዓለ ቤት ፍርዲ ክወሲኑ ኣሎ። ላዕለወይቲ ተሓባበርትን ጠበቃን ምልክት ንግድን ኣብ ኤሮጳዊ ኩባንያዊ ኣእምራዊ ንብረትን ዊዘርስ ኤንድ ሮጀርስ ሎሪ ብራይ ገለ ቃላት ነቲ ዝገልጽዎ ጭቡጥ ፍርያት ከም ፀባ ወይን ዘይቲ ኣውሊዕን ንምምልካት ጥራይ ክትጥቀሙሉ ከም ዝኽእሉ ደንብታት ይሕብሩ። ኣብ ካልኦት ፀባ መሰረት ዝገብሩ ፍርያት ከም ክሬም ሓርጭን ዝመሰሉ ቃላት እውን ተመሳሳሊ ደንቢ ምልከት ይብል። ክቡራት ተኸታተልትና ናይ ሎሚ ነበረ መደባትና ነዚ ይመስል። ላይክ፣ ሼር፣ ኮመንት፣ ሰብስክራይብ ገብሩ። ብኽብሪ ዕድመኩም ሰላም ወሰናይ